እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰንበት 5 ሚያዝያ 2015 መደብና መጀመርያ ዜና ውሽጢ ዓድን ወጻእን ኣዳሊናልኩም ኣለና። ብድሕሪ እዚ ኣብ ጉዳይ መርማሪት ኮሚሽን ንጉዳይ ሰብኣዊ መሰላት ኣብ ኤርትራ ኣመልኪቱ ምስ ዶክተር ዳንኤል ረዘነን ኣቶ ኖኤል መድሃኔን ናይ ዝተኻየደ ቃለ መሕትት ካልኣይ ክፋል ከነስዕብ ኢና። ሰናይ ምክትታል ንምነየልኩም። መፈጠራ ጽርደተታይ ስንክሰራ መስተንክራት ቅያ ዝቆመራ ኤርትራ ብልጽግና መጥራ ላይሰቶ ነጽራ ምስልሳላ ንመከራ ኲናት ዓለም ዝግርግራ እሳት ሓሞኽ ዝሳወራ ሃገረይ መስዋዕትነት ከፊላ ወፃ ዓለም ፀዊራ ምክርኻራ ኤርትራ ክትምርሽያ ክትምርሽያ ናብ ምዕራፋ ተሓሒሳ ዘኳንፋ ጽፍራን ከርሳን ተደጊፋ ሃገረይ ንሳን ህዝባን ሰበብ ማዕዶ ሻርሒ ጉርሒ ምዕዶ ስለምንታይ ንግደድ ክንከዶ ልዝብና ባይቶናዩ ዝቕልሶ ግምጃና ጥበብናዩ ዝኽልሶ። ጎደናና እንመላለሶ ባዕልና ኢና ንሕና ንቕይሶ እቶትና ማእቶትናዩ ዝሓርሶ እንቋደሶ ወፈራና ዘማእኩቶ ትካል ከቶ ከቶ ስብከት እዩ ከንቱ ከንቱ ባዶሽ እዩ ዘይበርከቶ ደሽደሽ እዩ። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ስርዓት ህግደፍ ምስቲ ከም መሳለኺ ኣፅዋር ክጥቀመሉ ዝጸንሐ መንግስቲ ሱዳን ዝነበሮ ዝምድናታት ይድስክል ምህላው ተሓቢሩ። ስርዓት ህግደፍ ነቲ ኣብ መንጎ ምንቅስቓሳት ደምሒትን ቤንሻንጉልን ተፈጢሩ ዘሎ ዘይምርድዳእ ክጽግኖ ብዘይምኽኣሉ መሳርዕ ምንቅስቓስ ቤንሻንጉል ናብ ዓዲ ገብሩ ዝበሃል ከባቢ ክቕየር ገይሩ። ኤውሮጳዊ ሕብረት ንዋሕዚ እቶም ናብ ኣህጉሩ ዘምርሑ ኤርትራውያን ስደተኛታት ብቐጥታ ንምግታእ ምስ ስርዓት ህግደፍ ዘህድሶ ዘሎ ርክባት ንሽግር ኤርትራውያን ዘብእስ ጥራይ ከም ዝኸውን ተገሊጹ። እስራኤል ልዑል ቁጽሪ ኤርትራውያንን ሱዳናውያንን ስደተኛታት ናብ ሩዋንዳ ክትጥርዝ መዲባ ከም ዘላ ክናፈስ ዝጸንሐ ሓበሬታታት ተግባራዊ ከይኮነ ከም ዘይተርፍ ተሓቢሩ። ዝርዝር ዜና። ስርዓት ህግደፍ ምስ ዝተፈላለያ ሃገራት ምብራቕ ኤውሮጳን ሃገራት ዓረብን ሕቡእ ወተሃደራዊ ስምምዓት ክውን እንዳገበረ፣ ኣጽዋር ብመንገዲ ዓሰብን ሳዋን ብግህዶ ከእቱ ምፍላሙን፣ ነታ ኣብዚ ቅንያት እዚ ኣጽዋር ዝኣዘዘላ ነፋሪት ዩክሬን ብቐጥታ መደበር ታዕሊም ሳዋ ክትዓልብ ምውሳኑን፣ ምስቲ ከም መሳሎኺ ኣጽዋር ክጥቀመሉ ዝጸንሐ መንግስቲ ሱዳን ዝነበሮ ድሩዕ ዝምድና ይዝሕትል ምህላው ዘመስክር ምዃኑ ይግለጽ ኣሎ። ነቲ ምዕባሌታት ዝከታተሉ ዘለዉ ምንጭታትና ኣብ ሓበሬታኦም፣ ካብታ ብ29 መጋቢት 2015 ኣብ መደበር ሳዋ ዝኣተወት ወተሃደራዊት ናይ ጽዕነት ነፋሪት ዩክሬን ዝተራገፈ ዝተፈላለየ ፈኮስትን ማእከሎትን ኣጽዋራት፣ ናይ ስለያ መሳርሒታትን ቅያር ንብረት ወተሃደራውያን ተሽከርከርትን ዝሓቖፈ ወተሃደራዊ ሰኸም ናብ ከባቢ ሰረጀቓ ኣብ ዝርከብ መኽዘን ከም ዝተረከበ ተሓቢሩ። ንኩነታት ሶማልን ኤርትራን ከጽንዕ ዝቖመ መርማሪ ጉጅለ ወይ ሞኒቶሪንግ ግሩፕ ዛጊት ክዝርግሖም ካብ ዝጸንሐ ሰነዳዊ ጸብጻባት ክምስከር ከም ዝተኻእለ፣ ስርዓት ኣስመራ ነቲ ብባይቶ ጸጥታ ተወሲኑሉ ዘሎ ካብን ናብን ሃገራት ኣጽዋር ከየእቱን ከየስሉኽን ዝኸልእ እገዳ ብምጥሓስ፣ ብመንገዲ ምብራቓዊ ከባቢታት ሱዳን ኣጽዋር ከእቱን ብምስጡራት መስመራት ድማ ንዝተፈላለያ ዕጡቓት ጉጅለታት ዞባና ኣጽዋር ክሸይጥን ምጽንሑ ይፍለጥ። መንግስቲ ሱዳን ምስ ኢትዮጵያን ግብጽን ብጉዳይ ኣጠቓቕማ ፈለግ ኒልን ማያዊ ምሕደርኡን በጺሕዎ ብዘሎ ስምምዕ ዝፈለመ ምስ ኢትዮጵያ ድልዱል ዝምድናታት ክውን ይገብር ብምህላው፣ ምስ ስርዓት ህግደፍ ዝጸንሖ ሕሉፍ ምቅርራባት ከም ዘለዎ ክቕጽል ከም ዘይኮነ እዩ ብሓያሎ ወገናት ክእመት ጸኒሑ። ብኻልእ ወገን እውን መንግስቲ ካርቱም ኣብቲ ብንግስነት ስዑዲ ዓረብ ዝምራሕ ሓባራዊ ዓረባዊ ወተሃደራዊ ስርሒት ተጸንቢሩ ኣብ ልዕሊ እቲ ስርዓት ህግደፍ ምድንጋጻት የርእየሉ እዩ ዝበሃል የመናዊ ምንቅስቓስ ሑቲ መጥቃዕትታት የካይድ ብምህላዉ፣ ነቲ ዝጸንሐ ዝምድናታት ህግደፍን ሱዳንን ዘበኽቡኽ ከም ዝኸውን ይግለጽ። ምስዚ ኣብ ዝተተሓሓዘ ዜና፣ 10 ዝፈቕዶም ኤውሮጳውያን ወተሃደራውያን ክኢላታት ኣብዚ ቅንያት እዚ ናብ ኣስመራ ከም ዝኣተዉን ሻቡ ናብ ወደባዊት ከተማ ባጽዕ ኣብ ዝርከብ መደበር ሓይሊ ኣየር ከም ዝተወስዱን ምንጭታት ድምጺ መድረኽ ኣቃሊዖም። እዞም ካበየነይቲ ኤውሮጳዊት ሃገር ከም ዝኾኑ መንነቶም ዛጊት ዘይተፈልጡ ወተሃደራውያን ክኢላታት፣ ኣብ ምሕደራ ራዳርን ናይ ሬድዮ ወተሃደራዊ ርክባትን ዛዕባ ዝገበሩ ስልጠናታት ክህቡ ብስርዓት ህግደፍ ዝተቖጽሩ ምዃኖም ዘመልከቱ ምንጭታትና፣ ምቑጻር እቶም ወተሃደራውያን ክኢላታት ወግዓዊ ኣፍልጦ ብዘይብሉ ውዕል ተግባራዊ ኮይኑ ምህላዉ ኣፍሊጦም ኣለዉ። ስርዓት ኣስመራ ነቲ ኣብ መንጎ ምንቅስቓሳት ደምሒትን ቤንሻንጉልን ተፈጢሩ ዘሎ ዘይምርድዳእ ክጽግኖ ብዘይምኽኣሉ፣ መሳርዕ ምንቅስቓስ ቤንሻንጉል ናብ ዓዲ ገብሩ ዝበሃል ከባቢ ክቕየር ከም ዝገበረ ምንጭታት ድምጺ መድረኽ ካብ ከባቢ ጎልጅ ኣቃሊሖም። እቲ ኣብ መንጎ ተጋሩን ተወለድቲ ቤንሻንጉልን ተፈጢሩ ዘሎ ዘይምስምማዓት ኣብቲ ብ29 መጋቢት 2015 ዝተኻየደ ሓባራዊ ገምጋማዊ ኣኼባ ክልቲኤን ምንቅስቓሳት ከም ዝተጋህደ ዝዝከር ኮይኑ፣ ናብ ብረታዊ ረጽሚ ንኸይብርኽ ወተሃደራውን ሰብኣውን ትሕዝቶ ምንቅስቓስ ቤንሻንጉል ናብዚ ዓዲ ገብሩ ዝተባህለ ሓድሽ ከባቢ ክግዕዝ ከም ዝተወሰነ ኣነጺሮም ኣለዉ። ስርዓት ህግደፍ ንፖለቲካውያንን ዕጡቓትን ጉጅለታት ኢትዮጵያ ኣብ ምሕብሓብን ወተሃደራዊ ትሕዞአን ኣብ ምድራዕን ከም ዝርከብ ብቐጻሊ ዝግለጽ ኮይኑ፣ ኣብ መንጎ ዘን ጉጅለታት ውህደት ክፈጥርን ኣብ ውሽጢ ኢትዮጵያ ሓባራዊ ወተሃደራዊ ስርሒታት ንምግባር ኣብ ዘኽእለን ኣማራጺታት ክጽዕትን እዩ ዝረአ። እዚ ኣብ መንጎ ምንቅስቓሳት ደምሒትን ቤንሻንጉልን ተራጒዱ ዘሎ ዘይምስምማዓት፣ ነዚ ክብ ኢሉ ዝተጠቕሰ ጥሙሕ ስርዓት ህግደፍ ዘፋርስ ብምዃኑ፣ ኣብ ልዕሊ እቲ ስርዓት ልዑል ስግኣት ይምዝገብ ከም ዘሎ ምንጭታትና ኣተሓሳሲቦም ኣለዉ። ስርዓት ኣስመራ ነቲ ንምንዋሕ ስልጣኑን ምዝላቕ ዘቤታዊ ስግኣቱን ከም ኣማራጺ ዓሲብዎ ዘሎ ምንቅስቓስ ደምሒት፣ ሓለፋ ኩለን ኢትዮጵያውያን ምንቅስቓሳት ዝኾነ ሃጓፋት ከየጋጥም ልዑል መጠን ገንዘብን ሞራላዊ ሓገዛትን የዋፍር ምህላዉ እዩ ዝንገር። ኤውሮጳዊ ሕብረት ንዋሕዚ እቶም ናብ ኣህጉሩ ዘምርሑ ዘለዉ ኤርትራውያን ስደተኛታት ብቐጥታ ንምግታእ፣ ምስ ስርዓት ህግደፍ ዘሀድሶ ዘሎ ኩለንትናዊ ርክባትን ክህቦ ዝህቅን ዘሎ ገንዘባዊ ሓገዛትን ንሽግር ኤርትራውያን ዘብእስ ጥራይ ከም ዝኸውን ሓያሎ ተጣበቕቲ ሰብኣውነትን ተሓለቕቲ ስደተኛታትን ኣጠንቂቖም። እቲ ሕብረት ንስርዓት ህግደፍ ልዑል መጠን ገንዘብ እናሃበን ኣብ ልዕሊ እቲ ስርዓት ክገብሮ ዝጸንሐ ጸቕጥታት እናዝለቐን፣ ኤርትራውያን ካብቲ ዝግህሶም ዘሎ ስርዓት ንኸይናገፉ ክሰርሕ ምርኣይ ዘይሓላፍነታዊ ምዃኑ ዘተሓሳሰቡ እቶም ወገናት፣ እቲ ሕብረት ንሰብኣዊ ክብርታት ኤርትራውያን ከቐድም ጸዊዖም ኣለዉ። ስርዓት ህግደፍ ገዚፍ ገንዘባውን ትሕተ ቅርጻውን ሓገዛት እንተረኺቡ፣ ኣብ ኤርትራ ንዜጋታት ሰፊሕ ናይ ስራሕ ዕድላት ክፈጥር ስለ ዝኾነ፣ እቶም ብሰንኪ ትሑት ማሕበረ ቁጠባዊ ኩነታቶም ሃገሮም ዝርሕርሑ ዘለዉ ኤርትራውያን ናብ ስደት ኣይከምርሑን እዮም እናተባህለ ብኤውሮጳዊ ሕብረት ዝወሃብ ዘሎ መግለጺታት ንመሰረታዊ ጠንቂ ስደት ኤርትራውያን ብኹሉ መለክዒታት ዘየጽንዐ ከም ዝኾነ ወሲኾም ዘመልከቱ እቶም ተሓለቕቲ ሰብኣውነት፣ ኤውሮጳዊ ሕብረት መደባቱ ዳግመ ግምት ክገብረሉ ከም ዝግባእ ኣነጺሮም። መሰረታዊ ጠንቂ ስደት ኤርትራውያን ኪኖ ቁጠባዊ ማሕለኻታት እቲ ስርዓት ኣብ ልዕሊኦም ዝፍጽሞ ዘሎ ከቢድ ግህሰትን ዓዛብን ምዃኑ ደጊሞም ዘስመሩሉ እቶም ተሓለቕቲ፣ ኤርትራውያን ኣብ ውሽጢ ሃገሮም ዘሕልፍዎ ዘለዉ ጸገማት በቲ ህይወቶም እናኸፈሉ ዝወስድዎ ዘለዉ ናይ ምስዳድ ስጉምትታት ክምስከር ከም ዝከኣል ኣገንዚቦም። ስርዓት ህግደፍ ነዚ ካብ ኤውሮጳዊ ሕብረት ዝቀላቐል ዘሎ ወስታታት ከም ምረቓ ወሲዱ፣ ነቲ ዝረኽቦ ሓገዛት ኣብ ምብኣስ ሰብኣዊ ግህሰታት ከም ዘውፍሮ ዘጠራጥር ከም ዘይኮነ ዘመልከቱ እቶም ተሓለቕቲ፣ ኤውሮጳዊ ሕብረት ዋሕዚ ኤርትራውያን ስደተኛታት ንምግትኡ ኣብ ሓጸርቲ ዘይፈታሕቲ ተበግሶታት ካብ ዝጽዕት፣ ነቲ መሰረታዊ ጠንቂ ስደት ኮይኑ ዘሎ ስርዓት ህግደፍ ጸቕጥታት ኣብ ምፍጣርን መትከላትን ትግባሬን ሰብኣውነት ንኽቕበል ኣብ ምድፋእን እንተዝሰርሕ ውዱዕ ነይሩ ክብሉ ተንቲኖም። ኣብ ኤርትራ ዝፍጸም ንዘሎ ሰብኣዊ ግህሰታት ክተጽንዕ ብባይቶ ሰብኣዊ መሰላት ውድብ ሕቡራት ሃገራት ዝቖመት መርማሪት ኮሚሽን፣ ኣብ ውሽጢ ኤርትራ ኣትያ መጽናዕትታታ ክተካይድ ካብ ስርዓት ህግደፍ ዛጊት ስለ ዘይተፈቕደላ፣ ኣብ ሓያሎ ሃገራት ንዝርከቡ ኤርትራውያን ስደተኛታት ብቐጥታ ብምርካብን ቃሎም ብምውሳድን ኣብ ውሽጢ ሃገሮም ዘሎ ግህሰታት ኣመልኪታ ኣብ እተቕርቦ ዘላ ጸብጻባት፣ ኣብ ውሽጢ ኤርትራ ስርዓተ ሕጊ ውዱቕ ምዃኑን እናበኣሱ ዝኸዱ ሰብኣዊ ግህሰታት ድማ ቀጻሊ ተርእዮታት ኮይኖም ምህላዎም እያ ትገልጽ። እስራኤል ልዑል ቁጽሪ ኤርትራውያንን ሱዳናውያንን ስደተኛታት ናብ ሩዋንዳ ክትጥርዝ መዲባ ከም ዘላ ብሓያሎ ማዕከናት ዜና ክናፈስ ዝጸንሐ ሓበሬታታት ተግባራዊ ከይኮነ ከም ዘይተርፍ ፕሬዚደንት እታ ኣፍሪቃዊት ሃገር ፖል ካጋመን ሚኒስተር ውሽጣዊ ጉዳያት እስራኤል ጊላድ ኤርዳንን ኣብዚ ቀረባ መዓልትታት በብመንገዶም ካብ ዝሃብዎ መግለጺታት ክርዳእ ተኻኢሉ። ፕሬዚደንት ካጋመ ኣብ መግለጺኡ፣ መንግስቱ ምስ እስራኤል በዚ ጉዳይ እዚ ንነዊሕ ክዘራረብ ከም ዝጸንሐን፣ እንትርፎ ኣብ ንኡሳን ዛዕባታት ዝተኸስቱ ዘይምርድዳኣት፣ እቲ ስደተኛታት ናይ ምቕባል መደብ ተግባራውነቱ ዝተዋሕሰ ከም ዝመስል ዘመልክቱ ዘረባታት ከም ዘምለቖ ተፈሊጡ ኣሎ። በዚ መዳይ እዚ፣ ሩዋንዳ ካብ መንግስቲ እስራኤል ሚልዮናት ዶላራት ኣሜሪካ ክትጉናዕ ምዃና ዘረድኡ ናይ ቀረባ ተዓዘብቲ፣ እዚ ንመንግስቲ እስራኤል ልዑል ቁጽሪ ስደተኛታት ክጥርዝ ርሒብ ባይታ ዝፈጥረሉ ብምዃኑ ድማ፣ ኣብ ልዕሊ እቶም ኣብታ ሃገር ዝርከቡ ኤርትራውያን ስደተኛታት ልዑል ጸቕጢ ፈጢሩ ከም ዘሎ ኣተሓሳሲቦም። መንግስቲ እስራኤል ካብ 2014 ፈሊሙ ገንዘባዊ ትካቦ እናሃበ ዛጊት ኣብ ሃገሩ ዝነበሩ ኣስታት 1700 ኤርትራውያንን ሱዳናውያንን ናብ ሩዋንዳ ከም ዝጠረዘ ወሲኾም ዝጠቐሱ እቶም ተዓዘብቲ፣ ዝበዝሑ ካብቶም ናብ ሩዋንዳ ዝኣተዉ ኤርትራውያን ስደተኛታት ብመንግስቲ ኪጋሊ እኹል ትሕተ ቅርጺ ስለ ዘይዋደደሎም፣ ናብ ኡጋንዳ ብምምራሕ ብመንገዲ ሱዳንን ሊብያን ኣቢሎም ጉዕዞ ማእከላይ ባሕሪ ከም ዝተሓሓዝዎ የገንዝቡ። እዚ ሕጂ መንግስቲ እስራኤል ናብ ሩዋንዳ ከእንፍቶ ወሲኑ ዘሎ ልዑል ቁጽሪ ኤርትራውያንን ሱዳናውያንን ስደተኛታት፣ ብፍላይ ንዜጋታት ኤርትራ ናብ ሊብያ ከምርሑን ማእከላይ ባሕሪ ክስንጥቑን ዝደፍእ ከም ዝኾነ ዝእምቱ ዘለዉ ተንተንቲ እውን፣ እዚ ነቲ ኣብ ሊብያ ዝኣተዉ ስደተኛታት ንምጭዋይ ዝተወሃሃደ ቁርብነት ኣንጺፉ ምህላዉ ዝገልጽ ዘሎ ምንቅስቓስ ዳዒሽ ወይ ኣይስል ስቡሕ ባይታ ዝፈጥር ከም ዝኸውን የጠንቅቑ ኣለዉ። ኣብ መዳጎኒ መዓስከር ሆሎት ንዝርከቡ ስደተኛታት ኣብ ውሽጢ 30 መዓልቲ ካብታ ሃገር ክወጹ እንተዘይኮይኑ ዝበኣሰ ማሕየርቲ ከጋጥሞም ምዃኑ ዘጠንቅቕ ጽሑፋዊ መልእኽቲ ይወሃቦም ከም ዘሎ ዘረድኡ ናይ ቀረባ ተዓዘብቲ እውን፣ መንግስቲ እስራኤል ነዚ እዋናውን ሰፊሕ ዝመስልን ናይ ምጥራዝ ስጉምቲ ብዝሓየለ መልክዑ ክሰርሓሉ ነቒሉ ምህላዉ ዘመስክር ከም ዝኾነ ኣስሚሮምሉ። እቲ ነቶም ናይ ሆሎት ድጉናት ስደተኛታት ዝወሃቦም ዘሎ ናይ ጽሑፍ መልእኽቲ፣ ሓንቲ ልዑል ቁጠባዊ ምዕባሌ ኣብ ምምዝጋብ እትርከብ ኣፍሪቃዊት ሃገር ክትቅበሎም ሰናይ ፍቓዳ ገሊጻ ከም ዘላ፣ መንግስቲ እዛ ኣፍሪቃዊት ሃገር ድማ ናይ ነባርነትን ስራሕን ፍቓድ ክህቦም ተዳልዩ ከም ዘሎ ዘሀንጥዩ ኣተስፈውቲ ሓበሬታታት ዘስፈረ ምዃኑ ክርዳእ ተኻኢሉ ኣሎ። ኣብ እስራኤል መብዛሕትኦም ኤርትራውያንን ሱዳናውያንን ምዃኖም ዝንገረሎም ልዕሊ 50,000 ኣፍሪቃውያን ስደተኛታት ከም ዘለዉ ይፍለጥ። ንሎሚ ዝተዳለወ ዜና እዚ እዩ ነይሩ፣ ክቡራት ተኸታተልቲ። እዚ ድምጺ መድረኽ ኤርትራውያን እዩ። ተባሂላ ትኸውን እያ፣ ግን ኣብዚ ኣርእስቲ እዚ ትለዓል ስለ ዘላ፣ እንታይ እያ እታ ዩኒቨርሳል ፔሪዮዲክ ሪቪው? ጽሙቕ ብዝበለ መንገዲ ንሰማዕትና ተተብርሁሎም ጽቡቕ ምኾነ ነይሩ። ሓራይ፣ እቲ ዩኒቨርሳል ፔሪዮዲክ ሪቪው እንታይ ይመስለካ? ኣድማሳዊ ወቕታዊ ገምጋም ንበሎ ንግዜኡ። ኣድማሳዊ ወቕታዊ ገምጋም ክንብሎ ንኽእል ኢና። እንታይ ማለት እዩ? ሃገራት ኣብ ነፍሲ ወከፍ 4 ዓመት ኣብ ቅድሚ እዚ ናይ ውድብ ሕቡራት ሃገራት ንሰብኣዊ መሰል ዝምልከት ቤት ምኽሪ፣ ሂማን ራይትስ ካውንስል ንብሎ፣ ኣብ ጄኔቫ ዘሎ ማለት እዩ፣ ኣብኡ ቀሪበን ጸብጻብ ኣቕርባ እየን። ኣብ ጉዳይ ሰብኣዊ መሰላት እዝን እዝን ጌርና፣ እዝን እዝን ዓሚምና፣ እዝን እዝን ኣሳሊጥና ኢለን ጸብጻብ ኣቕርባ ማለት እዩ። ሕጂ ብወለንታ ዝግበር ግምገማ እዩ እሱ። ይግምገማ ማለት እዩ። ሪቪው። ሕጂ መንግስቲ ኤርትራ ክሳብ እዚ እዋን እዚ ክልተ ግዜ ግምጋም ተገይሩሎም ኣሎ። ኣብ 2009 ገይሮም ነይሮም፣ ዓሚ ከዓ ገይሮም ነይሮም ማለት እዩ። ሕጂ ኣነ እንታይ ኮይነ እዩ ዝስምዓኒ መስለካ? ንስለ ዘረባ ዳ የምፅዎ ኣለዉ፣ ንገብር ኣለና፣ ስለዚ ንሰርሕ ከ ኣለና ገለ ነገር ንምባል ኣለዎም ደምፅዎ ዘለዉ እምበር፣ ዋላ ኣብቲ ዝቐርበሎም እቲ ገምጋም ሕጂ ምስ ተወደአ ለበዋታት ይመሓላለፍ እዩ ንመንግስቲ። መንግስቲ ኤርትራ ለበዋታት ይወሃቦም እዩ። ኣብ 2009 ግበርዎ ተባሂሎም ዝተገብረሎም ለበዋታት ኩሉ ኣይተግበርዎን። ንኣብነት ሓደ ካብኡ ማለት ብዙሕ እኳ ክህሉ ከም ዝኽእል ፍሉጥ እንተኾነ፣ ምትግባር ቅዋም ዝምልከት ኣሎ። ቅዋም ኣይተግበርዎን። ቅዋም እንድሕር ዘይተግቢርካ ሓደ ካብቲ ዓበይቲ ክትግበር ዝግብኦ ነገራት እንታይ ደኣ ትገብር ኣለኻ ማለት እዩ። ኣነ ሕጂ ብውልቀይ ነዚ እንታይ እየ ዝርእዮ መስለካ? ኣፋዊ ንስለ ተሳትፎ ኣብቲ ካልእ መስርሓት ንሳተፍ ኣለና እንዳበልካ ምድንጋር ምፍጣር እዩ። ከምኡ እዮም ዝገብሩ ዘለዉ ከዓኒ። ምናልባት ምስ ኣዛሚደ እንታይ ምጠቐስኩልካ መስለካ ሳሙኤል? ተመሳሳሊ ከዓኒ ካልእ መስርሓት ከኣ ኣሎ። እቲ ናይ ውድብ ሕቡራት ሃገራት ከዓኒ ክገርመካ ብዙሕ ናይ ዜና ሽፈነ ኣይተዋሃቦን ይኸውን፣ ኣይፈልጥን። ግን ቀቅድሚ እዚ ናይ ባይቶ እዚ ኮሚሽን ኦፍ ኢንኳይሪ ጸብጻብ ናይ ቃል ቅድሚ ምቕራቡ ቅድሚ ክልተ ሰሙን ከዓኒ ኣብ ካልእ መርማሪ ኮሚቴ ናይ ውድብ ሕቡራት ሃገራት ከኣ ቀሪቦም ነይሮም እዮም መንግስቲ ኤርትራ። ናይ ኣብ ጉዳይ መሰል ደቂ ኣንስትዮ ዝከታተል ኮሚቴ ኣሎ ካልእ። ኣብቲ ኮሚቴ ቀሪቦም ሕጂ ንዕኡ እውን ስለ ዝጀሃሩሉ እየ ዝጠቕሶ ዘለኹ። ልክዕ ከምቲ ናይ UPR ይጀሃሩሉ እዮም። ኣብ ከምዚ ፕሮሰሳት እዚ፣ ኣብ ከምዚ ዓይነት መስርሓት ንሳተፍ ስለ ዘለናስ ዘይትገድፉና፣ ብኡ ዘይንቕጽል፣ ስለምንታይ ኢኹም እዚ ካንትሪ ስፐሲፊክ ማንዴት እንዳምጻኹም ሲ ጸገም ትፈጥሩልና እዮም ዝብሉ ዘለዉ ማለት እዩ። ግን ዋላ ኣብቲ ዝሳተፍሉ ዘለዉ ካልእ መስርሓት እውን ይሰርሑ፣ ይዓሙ ኣለዉ። እቲ ዝግበርዎ ዝበሃልዎ ነገር ይገብሩ ኣለዉ። ሕጂ እታ ናይ ደቂ ኣንስትዮ ዝምልከት ሴዳው ኮሚቴ እዩ ዝበሃል በቲ ናይ እንግሊሽ ትርጉም ኣብ ኣቀራርቡ። ኣብኡ እውን ቀሪብሎም ዘሎ ለበዋታት ብዕለት 6 መጋቢት ናይዚ ወርሒ እዚ ዕለት 6 ማለት እዩ። ኣዝዩ ኣዝዩ ተሪር ለበዋታትን ቅሬታታትን ኣቕሪቡ ኣሎ እቲ ኮሚቴ ማለት እዩ። እንታይ ዘነጽረልካ እዚ ማለት እዩ? ኣብ ካልእ ዓውድታት እውን ዋላ ኣብዚ ጠቒሰዮ ዘለኹ ንጉዳይ መሰል ደቂ ኣንስትዮ ኣብ ዝምልከት መዳያት እውን ባዶ ሽቲ ጌርናዮ፣ ሰሪሕናዮ፣ ተግቢርናዮ ዝብልዎ ዘለዉ መብጽዓታት ባዶ ምዃኑ ከነጽረልካ ኢለ። ስለዚ ዋላ ኣብ UPR ዝገብርዎ ዘለዉ ተሳታፍነት፣ ኣብ ናይ መሰል ኮሚቴን ደቂ ኣንስትዮ ዝምልከት ዝገብርዎ ዘለዉ ተሳታፍነት፣ ኣብ ካልእን ኣብ ካልእን ንሶም ንፕሮፓጋንዳዊ ሃልኪ ይጥቀምሉ ኣለዉ። ኣብ ጽምዶ ኣለና ወይ ኣብ ኢንጌጅመንት ኣለና ንኽብሉ ማለት እዩ። ኣብ መወዳእትኡ ግን ስቕ ኢልካ ንስለ ጽምዶ ጥራሕ ዝግበር ጽምዶ ኣብ ባይታ ኣብ ግብሪ ግብራዊ ስጉምታት ሲምቦሊክ ዝኾነ ስጉምታት ከይወሰድካ እንድሕር ትገብሮ ኣለኻ ግን በቃ መሕለፊ ግዜ ነቲ ኢንተርናሽናል ኮሚኒቲ እውን ትሰርሕ ከም ዘለኻ ኣምሲልካ ፕሮፓጋንዳዊ ሃልኪ ትጥቀመሉ እዩ። ካብኡ ዝሓልፍ ክስታይ የብሉን። ከም ትርጉም ግን እቲ ዩኒቨርሳል ፔሪዮዲክ ሪቪው ዝበልኩኻ ኣብ 4 4 ዓመት ዝግበር ገምጋም እዩ። ኣብ ዝተፈላለየ ኣብ መሰል ደቂ ኣንስትዮ፣ ኣብ መሰል ህፃናትን ኣብ ካልእ እውን ፍሉይ ኮኮሙ ቴማቲክ ዝኾነ ወይ ድማ ቴማዊ ዝኾነ ገምጋማት ከዓ ይግበር እዩ። ድሕሪ ክልተ ወርሒ ኣቢሉ እውን ኣብ ናይ መሰል ቆልዑ እውን ክህልዎም እዩ፣ ከምኡ ገምጋም ክግበሩ እዮም። ኣብኡ እንታይ ክብሉ እዮም ሓቢርና ክንሪኦ ኢና። እቲ ፅቡቕ ኣጋጣሚ እዩ ክገርመካ፣ ወርሒ ቅድሚ እዚ ኮሚሽን ኦፍ ኢንኳይሪ ናይ ፅሑፍ ፀብፃቡ ቅድሚ ምቕራቡ ኣብ ዘሎ ወርሒ ግዜ እዩ ክቐርብ። ኣብዚኣ እንታይ ምበልኩ ነይረሲ፣ ኩሉ ብሓንሳብ ተደራሪብዎም ኣሎ ክገርመካ። ኩሉ እዚ መርመራታት ብናይ ዝተፈላለያ ጨናፍር ናይ ውድብ ሕቡራት ሃገራት ዝግበር ዘሎ ምርመራታትን ገምጋማትን ብሓንሳብ መፂኡ ዓቕሎም ኣፅቢብሎም ኣሎ። ኣብ ኩሉ መስርሕ ከዓኒ ገፋዕትን ጨቆንትን ረገፅቲ መስልን ምዃኖም እንዳተረጋገፀ እዩ ዝኸይድ ዘሎ። እዚኣ እታ ከብርሃ ደልየ ዘለኹ እሞ ኦኬ። ምናልባት ናብኡ ናብቲ ዝቕፅል ክንሰግር ንኽእል ኢና። ወይል ኣብዚ ተወሳኺ ኣለካ ድዩ ገለ ክትንክፎ ትደሊ ነገር? ኖ፣ ምናልባት ኢልዎ እዩ ዳንኤል ኩሉ፣ ግን እንታይ እዩ እዚ ካች 22 ትብሎ ወይ ከዓ ዕንክሊል ንኸተብል ኢልካ ኮነ ኢልካ ዝግበር ዘረባታት እንድዩ። ኣብቲ UPR ዘይትገድፉና ኣብኡ ምስኡ ኣብቲ ጉዳይና ክንዛተ ኢሎም ክብል ፀኒሑ ዳንኤል እሞ ኣብቲ UPR ከዓኒ ተረርቲ ሕቶታት ወይ ተረርቲ ነገራት ክለዓለሎም ከሎ ከዓኒ ወይ ኣይ ዘሎ ኣይ ሰላም ኣይ ኩናት ኩነታት ወይ ከዓኒ በቲ ፖለቲካ ዝተዛመደ ፀለመ ናባና ዝዓለመ ፀለመ እዩ። እንዳበሉ ከዓ ሪጀክት እዮም ዝገብርዎ። ስለዚ ብUPR መፂኻ፣ ብስፐሲፊክ ካንትሪ ማንዴት መፂኻ፣ ብቲ ናይ ሲዳው ዳንኤል ክብሎ ፀኒሑ፣ ከምኡውን እቲ ናይ CRC ራይትስ ኦፍ ቻይልድ፣ ከምኡውን ካልእ ቴማቲክ ዝኾነ መስርሓት እንተሪኢኻዮ፣ ኩሉ ትዕዝብትታት ወይ ነቐፌታታት ክመፅእ እንከሎ እታ መልሶም ሓንቲ እያ። ስለዚ ከምዚ ኮነ ኢልካ ዕንክሊል ንምባል ዝተገብረ እምበር ናይ ብሓቂ ምምላሽ ወይ ኢንጌጅ ንክገብሩ ወይ ክፅምዶ ከም ዘለዎ ንምርኣይ ዝዓለመ ኣይመስለንን። ኣብቲ ክልቲኡ ወገን እቲ መርማሪት ኮሚሽን ናይ ቃል ፀብፃብ ምስ ኣቕረበት፣ መንግስቲ ኤርትራ እውን ምላሽ ምስ ሃበ፣ ኣባል ሃገራት ይኹና ካልእ ተጣበቕቲ ሰብኣዊ መሰላት፣ ዓበይቲ ማሕበራት ርእይቶታት ኣቕሪበን ነይረን እሞ፣ ዝደገፋን ዝተቃወማን መነመን ነይረን? እንታይ ትዝክሩ ብዛዕባ እዚ? እተን ዝደገፋ እንታይ ኢለን? እተን ዝተቃወማ ከ እንታይ ኢለን? እተን ዝደገፋ ኩለን ነፍሲ ወከፍ እንታይ ኢለንኦ ብዝርዝር እኳ ንምዝካሩ ከፀግም ዝኽእል እንተኾነ፣ እተን ዝደገፋ ሃገራት ኣብ እንታይ ተመስሪተን እየን ደጊፈን? ብሓቂ እዚ መርማሪ ኮሚሽን ዘካይዶ ዘሎ መስርሕ ይድግፍኦ ምዃነን፣ ጉዳይ ሰብኣዊ መሰላትን መንግስቲ ኤርትራ ኣቓልቦ ክገብረሉ ከም ዘለዎ፣ እዚ ዘሎ ቅልውላው ብህፁፅ ክፍታሕ ከም ዘለዎ እየን ተዛሪበን። መብዛሕትአን ገሊአን ኣብ ጉዳይ ሃገራዊ ኣገልግሎት ዘተኮረ ርእይቶ ዘቕረባ ነይረን። ገሊአን ኣብ ዝካየድ ዘሎ ማእሰርትን ካልእ ግፍዕታትን ብዝምልከት ኣቕሪበን ነይረን። ሓፈሻዊ ግን እንታይ ኢና ክንብል፣ እተን ኣስማት ሃገራት ክጠቕሰን እየ። እዚአን ዝጠቕሰን ዘለኹ ሃገራት እቲ መስርሕ ክቕፅል ከም ዘለዎ፣ ክተባባዕ ከም ዘለዎ ፀቒጠን ዝተዛረባ እየን። እዚኣተን ከዓኒ ካብ ኣሜሪካ ጀሚርካ ማለት እዩ፣ ኖርዌይ፣ ካናዳ፣ ይቕሬታ፣ ኣሜሪካ፣ ኖርዌይ፣ ጋና፣ ቼክ ሪፑብሊክ፣ ፈረንሳ፣ ኣውስትራልያ፣ ጀርመን፣ ጅቡቲ፣ ኣየርላንድ፣ ስዊዘርላንድን ዓዲ እንግሊዝን እየን ነይረን እዚአን ማለት እዩ። ሰለስተ ሃገራት ዳርጋ ተደናጋፂ መርገፂ ዘለዎ ዝመስል ርእይቶ ኣቕሪበን ነይረን። ኩለን ግን ክገርመካ መንግስቲ ኤርትራ ቅኑዕ እዩ፣ ኣብ ኤርትራ ምግሃስ ሰብኣዊ መሰላት ዝብል ኣይተዛረባን። ጥራሕ እንታይ እየን ኢለን፣ እቲ መስርሕ እዚ ከምቲ ጉጅለ ልኡኽ መንግስቲ ኤርትራ ዝበሎ፣ እዚ ኣብ ሃገራት ዘተኮረ ምርመራ ወይ እቲ ካንትሪ ስፐሲፊክ ማንዴት ዝብልዎ ቅቡል ከም ዘይኮነ፣ ነቲ ዝድለ ዘሎ ዕላማታት ናይ ምኽባር ሰብኣዊ መሰላት የተግብር ድዩ ኣይትግብርን ኣተሓታትነት፣ ኣተሓታቲ መዳያት ከም ዘለዎ ሓቢረን ነይረን ማለት እዩ። እዚአን ከዓኒ ቬኔዙዌላ፣ ሱዳንን ቻይናን እየን ማለት እዩ። ሕጂ ካብዘን ክልተ ሃገራት ብፍላይ ሱዳንን ቬኔዙዌላን፣ ካብኡ ናብኡ ሱዳን ማለት እየ፣ ንባዕሎም ከቢድ ፀገም ናይ ሰብኣዊ መሰላት ዘለዎ ሃገር ምስ ምዃኑ፣ ነቲ መስርሕ ዝድግፍ ርእይቶ ክህቡ እውን ኣይትፅበዮምን ኢኻ። ብዝኾነ ብቁፅሪ እውን ተሪኢኻያ፣ ምስተን ኣቐዲመ ዝጠቐስክዎን ከባቢ 10 ድየን ገለ ዝበፅሓ ሃገራት፣ እዘን ሰለስተን ዝሃብኦ ብዙሕ ሓቂ ዘረባ ክሳዕ ክንድኡ ሚዛን ዘለዎ ኮይኑ ኣይረኣየንን ንዓይ። ብሓፈሻ እንታይ እየ ዝብል ኣነ መስለካ፣ ኣብቲ ኣህጉራዊ ሕብረተሰብ ብውልቀ ደረጃ ናይ ሃገራት እውን በፂሕካ፣ እተን ፀለውቲ ዝበሃላ ሃገራት ነዚ መስርሕ ደጊፈንኦ ኣለዋ። መብዛሕተን ማለት ኩለን ዳርጋ ክንብል ንኽእል ማለት እዩ። ኣብ ዘይመንግስታውያን ማሕበራትን እዘን በርጌሳውያን ወይ ሲቪል ሶሳይቲ ንብለን እውን ነቲ መስርሕ ደጊፎም ርእይቶ ዝሃቡ ወገናት ነይሮም። ክቕፅል ከም ዘለዎ፣ ክበራታዕ ከም ዘለዎ፣ እዚ ባይቶ ወይ ቤት ምኽሪ ሰብኣዊ መሰላት ናይ ውድብ ሕቡራት ሃገራት እውን ምስቲ ኣብ ባይታ ዘሎ ቅልውላዋት ምስኡ ዝዳረግ ውሳኔታትን ለበዋታትን ከሕልፍ ከም ዝግባእ መልእኽቶም ዘመሓላለፉ ነይሮም። ኢንተርናሽናል ፌሎውሺፕ ኦፍ ሪኮንሲሌሽን ዝበሃል NGO ወይ ዘይመንግስታዊ ማሕበር ነይሩ። ከምኡ እውን ሂማን ራይትስ ኮንሰርን ኤርትሪያ ብኤልሳ ጭሩም ዝካየድ ናይ ኤርትራውያን ሲቪል ሶሳይቲ ወይ በርጌሳዊ ማሕበር እውን ነይሩ። ሂማን ራይትስ ዎች ነይሮም። ኣርቲክል 19 ዝበሃሉ ኦርጋናይዜሽን ወይ ትካል ነይሮም። ካልእ እውን ኣምነስቲ ኢንተርናሽናል ከዓ ነይሮም ማለት እዩ። ስለዚ እዚኦም እዞም ሲቪል ሶሳይቲ ኢለ ጠቂሰዮም ዘለኹ እዞም በርጌሳውያን ማሕበራት ብምልኦም ነቲ መስርሕ ዝድግፍ ርእይቶ እዮም ሂቦም፣ ክቕፅል ከም ዘለዎ፣ ክበራታዕ ከም ዘለዎ ማለት እዩ። ስለዚ ብሓፈሻ ክሪኦ ከለኹ ምናልባት ምስዚኣ ኣቐዲመ እንታይ ምበላእኩልካ ነይረ፣ ኣቐዲሙ ኖኤል እውን ጠቒስዋ ነይሩ እንድዩ፣ እቲ ተዛማድነት ስለ ዘለዋ ካብተን ኣቐዲምካ ሓቲትካየን ዝነበርካ ሕቶ እሞ ሕፅር ኣቢለ ክምላእ ዘለኹ እንድያ። እቲ ኣቦ ወንበር ናይቲ መርማሪ ኮሚሽን እንታይ ኢሉ ነይሩ? ናብ 25 ሃገራት ሕቶ ኣቕሪቦም ከም ዝነበሩ፣ ፍቓድ ክወሃቦም ከይዶም ክበፅሑ፣ ኣብተን ሃገራት ከይዶም ዝርከቡ ኤርትራውያን ከዓ ቃለ መጠይቕ ንክገብሩ ሓቲቶም ነይሮም። ካብዚአን 12 ፈቒደናሎም ከም ዘለዋ፣ እተን ዝተረፋ ግን ገና መልሲ ይፅበዩ ከም ዘለዉ እዮም ጠቒሶም ነይሮም ማለት እየ። ስለዚ ሓፈሻዊ ክንሪኦ ከለና እዚ ክንደይ ሃገራት ፈቒደናሎም ክንደይ ኣይፈቐዳሎምን ዝብል ነብሱ ዝኸኣለ ካልእ ትንተና ኮይኑ፣ ኣብቲ ዝወዓለ ናይ ዕለት 16 መጋቢት ኣብዚ ቤት ምኽሪ ሰብኣዊ መሰላት ኣብ ዝወዓለ መስርሕ ግን ዝበዝሓ ሃገራት ነቲ መስርሕ ደጊፈን ክቕፅል ከም ዘለዎ፣ ክተባባዕ ከም ዘለዎ ዝገለፃ ምዃነን ኢና ክንርዳእ ንኽእል ማለት እዩ። ኦኬ። ኖኤል፣ ካልእ ሕቶ ዶ ከስዕብ ዋላ ተወሳኺ ኣለካ ኣብዚ ጉዳይ? ንእሽተይ ሓንቲ ክስታይ ክምልኣላ። እንታይ ነይሩ ካልእ ኣብቲ ዝነበረ ናይ ሕቶን መልስን ዝመፀ ነገራት እንታይ ነይሩ ተወሳኺ ማለት እዩ። እዚ ካብዚ ዳንኤል ክብሎ ዝፀንሐ ሓደ ኖርዌይ ዝሓተተቶ እንታይ ነይሩ ብዛዕባ እዚ ናይ ሃገራዊ ኣገልግሎት ን18 ወርሒ ንሓደሽቲ ሰባት ክውሰን እዩ ዝበሃል ዘረባታት ብክንደይ ሸነኻት ይናፈስ ኣሎ መስለኒ። ሕጂ ምናልባት ትዝክርዎ ትኾኑ ቅድሚ ሕጂ ናይ ዴንማርክ ዴሊጌሽን ከይዱ እቲ ናይ ናቱ ፀብፃብ ተመሊሱ ምስ ኣቕረበ መንግስቲ ኤሪትራ እቲ ሃገራዊ ኣገልግሎት ን18 ወርሒ ክድርቶ ምዃኑ ዘስምዕ ዓይነት ፀብፃብ ፅሒፎም ነይሮም። ሕጂ ኖርወይ ብዛዕባ እዚ ነገር እዚ መንግስቲ ኤሪትራ ከነፅር ሓቲቱ ነይሩ። ንፁር መልሲ ኣይተዋህበን። ኣየርላንድ ከዓኒ ከም ን18 ወርሒ ንምጉዳል ሓደ ዓይነት ተበግሶ ከም ተወሰደ እሞ ንዑ ከዓኒ ፅቡቅ ተበግሶ ምዃኑ ሓቢሮም ማለት እዩ። ሕጂ ኣብዚ እንታይ እዩ እዚ ኮነ ኢልካ እቲ ስእሊ ናይ ምድንጋር ተበግሶታት ኣሎ። ሓደ ነቶም ሓደሽቲ ጥራሕ ድዩ ዝምልከት ዋላ ንኩሎም፣ ካብ መዓዝ እዩ ዝጅምር? ነቶም ሓደሽቲ ጥራሕ ተኮይኑ ብሕጂ 18 ወርሒ ክንፅበ ኣለና ማለት እዩ። ኣብ ግብሪ ውዕልዎ ድዮም ኣይውዕልዎን ክንፈልጥ ማለት እዩ። 18 ወርሒ ብዛዕባኡ ትዛረቡና ዝዓይነቱ ነገር እዩ። ግን እንታይ ይኾኑ ከቶም 20 ዓመት ገይሮም ዘለዉ ዘይምልስን ማለት እዩ። እዚኣ ነይራ ሓንቲ ተላዕለት። ምናልባት ምስኡ እውን ኣውስትራልያ እንታይ ኢላ ነይራ ካልእ እዚ ናይ 2% ግብሪ ናይ ምእካብ ካብ ደገ ዘለዉ ኤሪትራውያን እሱ እውን ኣዝዩ ኣሰኪፍዋ ከም ዘሎ እቲ ጉዳይ እቲ ኣብ ኣውስትራልያ እውን ኣልዒላቶ ነይራ ማለት እዩ። መልሲ ግን ኣይተዋህበን። እዚአን ጥራሕ ክምልአ ነይረ እምበር ካልእ ዳንኤል ኢልዎ እዩ። እቲ ሕቶታት ኣብኡ ምስ ቀረበ እቲ ንኤርትራ ወኪሉ ዝመፀ ዴሊጌሽን ሽዑ ንሽዑ ክምልስ ዝግደድ ድዩ ወይስ ኣብ ዝጠዓሞ እዩ ክምለስ ዝግብኦ? ከመይ እዩ ፕሮሲጀርስ፣ ከመይ እቲ ኣካይዳ? ወል እቲ ፕሮሲጀር እንታይ እዮም ዝገብሩ? እቲ ኮሚሽን ኦፍ ኢንኳይሪ ወይ እቲ መርማሪ ኮሚሽን ናቱ ፀብፃብ ምስ ኣቕረበ መንግስቲ ኤሪትራ መልሲ ይህብ ማለት እዩ። ብድሕሪኡ እዘን ዳንኤል ክጠቕሰን ዝፀንሐ ዓድታት ናተን ሕቶታት ይኹን ርእይቶታት ይኹን ይገልፃ። ድሓር ኣብ መንጎ ወይ ኣብ መወዳእታ ከዓ ነቲ መንግስቲ ክምልሽ ከምቲ ብዝሒ ናይቲ ሕቶታት ማለት እዩ ዕድል ህቦም። ግን እቲ መንግስቲ እንታይ እዩ ተኣኪቡ ስለ ዝመፅእ እቲ ሕቶታት ነቲ ዝደልይዎ ምልሽዎ፣ ነቲ ዘይደልይዎ ዘይምልሽዎ ከዓ ጓስዮሞ ክሰግሩ ቀሊል እዩ ማለት። ሕጂ ሓንቲ ካብተን ተላዒላ ነበረት ነጥቢ እንታይ እያ? እዚ ናይ ኮንቨንሽን ኣጌንስት ቶርቸር ንኣብነት ኤሪትራ ፈሪማቶ ዓሚ እንታይ ማለት እዩ? ኤሪትራ ሲ ቶርቸር ኣይገብርን እየ ኣብ ዝብል ናይ ዓለም ለኻዊ ዋዕላስ ክታማ ኣንቢራ ኣላ ማለት እዩ። ኣብ ባይታ ግን እንታይ ዓይነት ለውጢ ተራእዩ ምዚ ካልእ ሕቶ እዩ። ግን ምስኡ ተተሓሒዙ ዝኸይድ እንታይ ኣሎ? እዚ ኦፕሽናል ፕሮቶኮል ማለት እተን ሃገራት ዝያዳ መብፅዓ ክኣትዋ ከምኡውን መርማሪ ኣካላት እንዳመፁ ነቲ ጉዳይ ክምርምሩ ኣብቲ ዓደን ዘፍቅድ ኦፕሽናል ፕሮቶኮል እውን ኣሎ። ንዑ ይፈረመቶ። ሕጂ ነይረን ብዙሓት ሃገራት ንኣብነት ብኡ ንኤሪትራ ንዑ ንክትፍርሞ ዝፀውዓ ነይረን። ናይ ቶርቸር ኮንቨንሽን ኣጌንስት ቶርቸር ምፍራሞም እንዳተሓጎሱስ በቲ ዝያዳ ካብቲ ገይሮሞ ዘለዉ ንክኸዱ ዝፅውዓ ሃገራት ነይረን። ድሓር ቋንቋ ናይ ዲፕሎማሲ ከ ኣሎ እንዲ ሓንሳብ ኣብዚ እቲ ኣቀራርባ እቲ ሕቶ ንምምሕያሽ ንኸምፅእ ዝዕድም ዓይነት ገይሮም እዮም መብዛሕትኦም ከቕርቡ ዝፍትኑ። ግን እቲ መንግስቲ ሓንቲ ብሓንቲ እዚኣ መሊስካ እዚኣ ነጢርካ ገለ መለ ኣይበሃልን እዩ። ዝደልዮ ምልሽ ዘይደልዮ ከዓኒ ጓሲቡ ክሓልፍ ይኽእል እዩ ማለት እዩ። እንታይ ዳንኤል ዝምላእ ኣላ ተለዎ ኣለካ ተወሳኺ? ኣሕፅር ኣቢለ እንታይ እምበልኩ ሲ ከምዚ ኖኤል ዝበሎ ኮይኑ እቲ ቤት ምኽሪ ብባህሪኡ እንታይ ይመስለካ ከምዚ ተጎራፋጢ ዓይነት ክስተይ የብሉን። ሓደ ሓደ ግዜ ከምዚ ናይ ቤት ፍርዲ ጠባይ ዘለዎ ጌርካ ናይ ምንኣይ ዝምባለታት ኣሎ እንድዩ። ናይ ፍርዳዊ ቅርፂ የብሉን። ኣብ ፍርዳዊ ኣካል ተዝኸውን ስዒብካ እንዳሰዓብካ እዚኣ እንታይ እዚኣ ደይመለስካ እዚኣ ነፅራ ዓይነት ናይ እንካን ሃባን ምምልላስ ክህሉ ኢና ንፅበ ማለት እየ። በቲ ንቡር ኣካይዳ እዚ ቤት ምኽሪ ግን በቲ ንሳቶም ቋንቋ ከማን ዝብልዎ ኢንተራክቲቭ ዲያሎግ እዮም ዝብልዎ። ኢንተራክቲቭ ዲያሎግ ከዓ ከምዚ ኣሳታፊ ዝርርብ ዓይነት ስለ ዝኾነ ዲፕሎማሲ ቋንቋ ዝዕብልሎ ናብ ኮንፍሮንቴሽን ወይ ናብ ምፍጣጥ ብዘየምርሕ መንገዲ ዝኸይድ ዓይነት ኣካይዳ ስለ ዝኾነ ኣብኡ ቁሩብ ክንርድኦ ፅቡቅ ይመስለኒ። እዚ ኮይኑ ከብቅዕ ግን እቲ ዝውሰድ እቲ ትርር ዝበለ ዝወፅእ ዘሎ መርገፅታትን ውሳኔታት ግን ሚዛን ዝወሃቦ ከቢድን ምዃኑ ክንፀር ዝግብኦ ይመስለኒ። እዚኣ ክምላእ ኣላ ደልየ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና፣ ናይ ሎሚ ሰንበት 5 ሚያዝያ መደብና ኣብዚ ደምዲምና ኣለና። ሰሉስ ምሸት ዳግም ክሳብ እንራኸብ ከኣ ሰላም ከነ። ድምፂ ኤርትራውያን መንእሰያት ንለውጢ። ሬድዮ EYSC ማለት ድምፂ ኤርትራውያን መንእሰያት ንለውጢ፣ ኩሉ ግዜ ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ፣ ብሓጺር ማዕበል 11,720 ኪሎ ሄርትዝ ወይ 25 ሜትር ባንድ፣ ከምኡውን ብሳተላይት ኣብ ናይል ሳት ብ11,678 ሜጋ ሄርትዝ ፖላራይዜሽን ቨርቲካል ይፍኖ። EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቖመ፣ ኣብ ሙሉእ ክፍላተ ዓለም ኣባላት ዘለውዎ፣ ኣብ ኤርትራ ሱር በተኽ ለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ፣ መሰረታውያን ጠለባት EYSC እንታይ እዮም ምስ ዝበሃል? ቀዳማይ፣ ውልቀ መላኺ ኢሳያስ ኣፈወርቂ ብዘይ ቅድመ ኩነት ስልጣኑን ህዝቢ የረክብ። ካልኣይ፣ ናይ ሕልናን ፖለቲካን እሱራት ብዘይ ቅድመ ኩነት ይፈትሑ። ሳልሳይ፣ ወፍሪ ባርነት ኮይኑ ንዘሎ ደረት ኣልቦ ሃገራዊ ኣገልግሎት ብቕጽበት ደው ይበል። ራብዓይ፣ ምልካዊ ስርዓት ኢሳያስ ተኣልዩ ብቅዋም ብዝመሓደር ዲሞክራሲያዊ መንግስቲ ይተካእ። ማዕበል 2015። መን እዩ ማዕበል 2015? ኣነ፣ ንስኻ፣ ንስኺ፣ ንስኻትኩም ኩላትና ማዕበል 2015 ኢና። ህዝቢ ኤርትራ ብሓፈሻ፣ መንእሰያትን ሰራዊትን ኤርትራ ድማ ብፍላይ እምቢ ንምልኪ ዝብል ተቃውሞኹም ምስ ሰማዕና ኣዚና ተሓቢንና። እንሆ ድማ መቐጸልታ ኣብያኹም ማዕበል 2015 ተወሊዱ። ማዕበል 2015 ሕድሪ ስውኣት ዝፈጠሮ ህዝባዊ ማዕበል፣ ማዕበል 2015 ተበጊሱ ዘይምለስ ናይ ሓርነት ደወል። መላኺ ኢሳያስ ብህጹጽ ንኸልግስ፣ ሰላምን ፍትሕን ዲሞክራስን ንኽነግስ ማዕበል 2015 ተበጊሱ ኣሎ። ብዘይ ወዓል ሕደር ኩላትና ንዕሰሎ። ድምፂ ማዕበል 2015 ኣብ ኩሉ ይቃለሕ። ክቡራት ሰማዕትና፣ ምስ ራድዮ EYSC ኢኹም ዘለኹም። ሎሚ ሰንበት 5 ሚያዝያ 2015 ዓመተ ምህረት እዩ። እወ ንፍትሒ! እወ ንፍትሒ! እምቢ ንምልኪ! እምቢ ንምልኪ! እወ ንፍትሒ! እወ ንፍትሒ! እምቢ ንምልኪ! እምቢ ንምልኪ! Yes to democracy! Yes to democracy! No to dictatorship! No to dictatorship! Yes to democracy! Yes to democracy! No to dictatorship! No to dictatorship! We want freedom! We want freedom! No to dictatorship! No to dictatorship! We want freedom! We want freedom! No to dictatorship! No to dictatorship! Basta dittatura! Basta dittatura! Basta dittatura! Basta dittatura! Basta traffico di organi in Sinai! Basta traffico di Sinai! Basta queste tragedie in Lampedusa! Basta la tragedia in Lampedusa! Aboliamo la legge Bossi-Fini! Aboliamo la legge Bossi-Fini! ወትሩ ብፍሽኽታኣን ኣወንታዊ ኣበርክቶኣን እያ እትልለ። እዛ ኣብ ዓዲ ጥልያን ተወሊዳ ኣብ ዓዲ ጥልያን ዝዓበየት ጓል 19 ዓመት መንእሰይ፣ ጸቕጢ መዛኖኣን መሓዙታን ከየገደሳ ይኣክል ውልቀ ምልኪ፣ ፍትሒ ኣብ ኤርትራ ይንገስ ኢላ ኣብ ጎኒ ደለይቲ ፍትሒ ደው ካብ እትብል ሳልሳይ ዓመት ኣቑጺራ ኣላ። እምበኣር ሎሚ ሬድዮ EYSC ጋሻና ገይሩ ዓዲምዋ ኣሎ እሞ ናብኣ ክነብለኩም። ቦናሴራ ዊንታ። ቦናሴራ ዮናስ። Benvenuto a Radio EYSC, right? Grazie, grazie. Great, great, great Italian. ከመይ ኣለኺ? ብጣዕሚ ጽቡቕ ኣለኹ፣ እግዚኣብሔር ይመስገን። ሕራይ፣ ንሎም መዓልቲ ጋሻና ክትኮነ ዓዲምናኪ ዘለና ዊንታ የማነ ካብ ሚላኖ ኢታልያ ወይ ከዓ ዊንታ EYSC። Yes. እንኳዕ ደሓን መጻኺ ብትግርኛ። እንኳዕ ደሓን መጸናሕኩ። Thank you ዊንቲ። እስኪ ንሰማዕትና መጀመርያ መን ምዃንኪ ክፈልጡ፣ ሽምኪ፣ ድሕረ ባይታኺ ብቕልል ዝበለ እስኪ መን ምበልክዮም? ዊንታ መን እያ? ዊንታ የማነ ይበሃል። ጓል 19 ዓመት እየ። ኣብ ዓዲ ጥልያን ተወሊደ ዓብየ፣ ኣብ ሚላኖ፣ ከተማ ሚላኖ ማለት እዩ። ኦኬ፣ ኤርትራዊት ዊንታ የማነ ወይ ከዓ ዊንታ EYSC ኢለ ክፅውዓኪ። ዊንታ EYSC፣ ኦኬ። ዊንታ EYSC። ያ። ዊንቲ፣ ብዛዕባ እስኪ ኣብ ኤርትራ ዘለኪ ኤክስፔሪየንስ፣ ኣብ ኤርትራ እንታይ ይመስል ንገርና። ኤርትራ በፂሕኪ ከይድኪ ዶ ትፈልጢ? ክንደይ ግዜ ከይድኪ? ትዕዝብትታትኪ እንታይ ይመስል? እንታይ ከ ትፈትውዮ ነገር ኣሎ ብዛዕባ ኤርትራ? ብዙ ግዜ ከይደ ኣብ ኤርትራ፣ and the last time was in 2010, and I really love my country and my people. But to be honest, for us born and grew up in diaspora, go to Eritrea for 3 months or 2 months is not the same for the people who live inside the country. When I was there, I used to talk with the taxi drivers, mastika shigara kids, with my friends living there, and they always talk to me about the government and the situation. And of course, they didn't happy about that. So on the face of the people, they despair and hopeless. And I felt the afraid of them to speak about the regime in Eritrea. No one trusts anyone. And they always told me that I'm very lucky to live in Italy. And I was asking to myself for what our martyrs did to see people escape from the country or to see the Eritrean youth in prison without protests. And yeah, it was my last time in Eritrea, and I will never forget it. And of course, I hope to back there soon. Wow, all right. Thank you, ዊንቲ። እስኪ ኣብ እንተ ኣሽሙ ክሲ ኣብ ተገሪመ ጸኒሐ ማለት እዩ። ዊንታ የማነ ኣብ ዝተፈላለየ ግዜ ንርእየኪ ኣብ ክትነጥፊ ከለኺ ኣብዚ ናይ ደለይቲ ፍትሒ ማለት እዩ። ትግርኛ ንፍዕቲ ትዛረቢ፣ ጥልያን ትዛረቢ፣ እንግሊሽ ከም ትዛረቢ ከዓ ኣይፈልጥን እየ ነይረ ማለት እዩ። እንግሊሽ ከም ትዛረቢ። ደሓን እየ፣ ደሓን እየ። I try my ሕጂ ግን እቶም ሰማዕትና ምሳቱ ክህልው ኣብ ኣስመራ ብዝተፈላለየ ስክሪን ዝፈልጡኺ፣ ትግርኛ ከዓ ክሰምዑ ጥዑም ጌርኪ ክትዛረቢ ከለኻ ክሰምዑ ክመታን ዋላ እንተኽኢልኪ ትግርኛ፣ እንተዘይኮይኑ ከዓ ዋላ እቲ እንግሊሽ ጌርና ክንቅፅሎ ንኽእል ኢና፣ ምሽ? እወ፣ ደሓን። ሕራይ፣ I will try. ጽቡቕ። ሕራይ፣ ከምዚ ክትነግርኒ ዝጸናሕኪ ብኤርትራ ወልክዕ ካብ ዓዲ ጥልያን ቪዚት ክትከይድ ከለኻን ነቶም ኣብኡ ዝነብሩን ሓደ ኣይኮነን። እቲ ዘለዎም ጸገማት ከዓ ከዕሉኺ ነይሮም። እዋ። ስለዚ ንዓኺ ናብ ቃልሲ ንፍትሒ ወይ ኣንጻር ዲክታቶርያዊ ስርዓት ኢሳያስ ንክትጽንበሪ ዝገበረኪ እንታይ እዩ ኢለ ተዝሓተኪ? እወ፣ I decided to be part of the opposition ቅድሚ 3 ዓመት ማለት እዩ፣ 16 ዓመት ኮለኒ። Before that, I was a former member of YPFDJ Milano, and I also went to YPFDJ conference in Oslo. And during the workshop, when I said to them that in Eritrea, democracy, justice, human rights are missing there, or the G15 arrested without reason, they tried to close my mouth and እንታይ ኢሎምኒ፣ ንስኺ ንእሽቶ ኢኺ፣ እንታይ ትፈልጢ ብዛዕባ ሃገርና፣ ብዛዕባ ፖለቲካ ናይ ኤርትራ፣ ከምኡ ኢሎምኒ ማለት እዩ። And when I was there, I also saw at the conference many young people having fun and not interested in Eritrean issue. So after that, I decided to be part of ደለይቲ ፍትሒ, 'cause I said to myself, even if I never went to Sawa or never be tortured by ህግደፍ regime, I'm Eritrean, so as an Eritrean, I have to speak up for my people that are dying and suffering everywhere. And I think it's not need to born and grow up in Eritrea to understand the dictatorship. Thank you. YPFDJ ነይረ ዶ ክትብልኒ ሰሚዐ ሓቀይ? እወ፣ እወ፣ YPFDJ ነይረ፣ እወ። ቅድሚ 4 ዓመት። YPFDJ ነይርኪ ኣብ ሚያዝያ 1 2012፣ ከምቲ ኣብ ፌስቡክ ዝረኣኽዎ ማለት እዩ። እወ። ኣብ ቃልሲ ንፍትሒ ወይ ኣንጻር ዲክታተርያዊ ስርዓት ዓው ኢልኪ ደው ኢልኪ ክትቃለሲ ጀሚርኪ። እወ። ርግጸኛ እቶም YPFDJ ነይረ፣ እወ። ኦኬ፣ 2011 YPFDJ ነይርኪ። እወ። እቶም መሓዙትኪ፣ ኣዕሩኽትኺ፣ እቶም YPFDJ ዝነበሩ መቸም መዓልቲ ሓሶት ስለ ዝኾነ፣ ሚያዝያ 1 ሓሲኺ መሲልዎም ነይሩ። እወ፣ እወ፣ ከምኡ ይመስለኒ፣ እወ። ከምኡ መሲልዎም። እንታይ ኢሎምኺ ብድሕሪኡ? እንታይ ይመስል? ከመይ ምስኦም ምቅርራብኪ፣ እቲ ሕውነትኩም፣ እቲ ምሕዝነትኩም ሲ ብኸመይ ቀጺሉ? እንታይ ይብሉኺ ነይሮም ቁሩብ? እወ፣ ንሰማዕትና። ኣብ መጀመርታ ግዜ ይጸርፈኒ ነይሮም። በቃ፣ start to be against me and start to tell me that I'm not a true Eritrean or that I don't know nothing about Eritrean policy. But even if I were so young, I was praying in God to give me the strength to keep it up. And behind me, there were and there are still my beloved parents that I love them so much. Most of my friends are still YPFDJ, but I am for freedom of speech, and I can say to them that even if we have different point of view, we are all Eritreans, and they are still like my brothers and sisters for me, and maybe one day they will understand and they will start to search the truth. I hope. Thank you. Yeah, ብጣዕሚ እዛ ዊንቲ ኩሉ ሻዕ ኣብ ኣክቲቪቲ ኣብ ፌስቡክ፣ ኣብ ዩቱብ፣ ኣብ ዝተፈላለየ ናይ ዝግበር ሰላማዊ ሰልፍታት ዲብ ስደተኛታት ምሕጋዝ ንርእየኪ ኢና። እወ። ኩሉ ሻዕ ከዓ ኣብ ገጽኺ ነንብቦ እዛ ሕጂ ክትብልያ ዝጸናሕኪ እዩ። ኣወንታዊት፣ ፖዚቲቭ፣ ኩሉ ሻዕ ፖዚቲቭ፣ እወ። ፍሽኽታ ኣመላ ከዓ። እወ። ሕጂ ነዞም YPFDJ ኣሕዋትኪ መሓዙትኪ ከዓ ብዘየገድስ ፍልልይና ስቲል እታ ሃገርና ናይ ኩላህና እያ ትብልኒ ኣለኺ ማለት እዩ። እወ፣ እወ። ሕጂ ትቀራረቡ ዶ፣ ትራኸቡ ዶ? እቲ ተሓሳስቦም ካብ ምንታይ ተጸለዎ መስለኪ ኸ? ብኸመይ ከ ክንቅይሮም ንኽእል? ወይ ብኸመይ ካብቲ ዘለዎ ናይ ጌጋ ኣተሓሳስባ ክንመልሶም ንኽእል ምበልኪ ንስኺ? Okay, some of them are my friends, and I ከምዚ ይፈትን እየ ኖ ምንታን ክቅይሮ ናቶም ኣተሓሳስባ። Yeah, exactly. And I think to change them, we can change them with diplomacy and education, not with ከምዚ ጸርፍታት፣ ከምዚ ኣይሰርሕን እዩ ኖ ምሳቶም ማለት እዩ። Or give them to information, to go to internet, to send them video, everything, no? And እዚኣ ትግርኛ። ጽቡቕ ኣለኺ፣ ብጣዕሚ ጽቡቕ ኣለኺ። ቀጽሊ። Okay, and ቁሩብ ከምዚ ተረዲኦም ቁሩብ። ግን ንሳቶም ከዓ ኣብ ኤርትራ ከይደልዮም ኖ to have a fun ወይ ኣብ ኮንፈረንስ ከይደልዮም ብዛዕባ እቲ ኤሪትሪያን ፖሊሲ ብዙሕ ስታይ የብሎም፣ ከምዚ ኢንተረስት የብሎም። ሶ ኢሎም ከምዚ፣ ከመይ ዝበሃል፣ እወ፣ YPFDJ፣ YPFDJ እንዳበሉ፣ ግን they don't have the real interest, you know? ሓንቲ ነገር ክሓተኪ፣ ሕጂ እንዳተዛረብኪ ኣብ መንጎ ሓሳበይ ዝመጸኒ። ኦኬ። ዊንታ፣ ኣብ ዝተፈላለየ ኣጋጣሚታት ክርእየኪ ከለኹ፣ ዋላ ኣብዚ ሰላማዊ ሰልፍታት ዝግበር ገለ፣ ልክዕ ፓሽኔት ኮይንኪ፣ እንዳነባዕኺ፣ እንዳበኸኺ ገለ ኢኺ ነቲ ኩነታት ክትገልጽዮ ትፍትኒ። እቲ ስርዓት ጨቋኒ ምዃኑ። ሕጂ ካባኺ፣ ካብ ንእሽተይ ዕድሚኣ ከምዚ ዓይነት ነገርሲ፣ ገለገለ ሰባት በቲ ስርዓት ተተንኪፎም ሓሊፎም፣ እወ። እቲ ስቅያት ኣጸቢቑ ኣብ ነብሶም እቲ ኤክስፔሪየንስ ስለ ዝገበርዎ፣ ከምኡ እንተበሉ ኣየገርምን እዩ። እወ። ንስኺ ግን ስጋዕ ክንድዚ ፓሽኔት ዝገብረኪ ብኸመይ እዩ? ማለትሲ እንታይ ይረኣየኪ፣ እንታይ ይስምዓኪ ስለ ዝኾነ እዩ? ቁሩብ። ብዛዕባ እቲ ስምዒታትኪ ምስኡ ተሓሕዝ ኣቢልኪ ምስቶም ስደተኛታት ኣብ ሚላኖ ዘለዉ ገለ ትራኸቢ ምሽ? ቀጻሊ ትራኸቢ ዶ? ያ፣ ኩሉ ግዜ ዴሞንስትሬሽን ክግበር ከለኹ ካብ ልበይ እዩ ዝወፅኒ እቲ ስምዒት፣ no? Because I don't have any interested or I don't want to be someone or to have power. Just I want to see my people free and peace and love for my Eritrea. Oh, I had the opportunity to meet our brother and sister arrived here in Milano. We helped them, give to them clean clothes, food, a place to sleep. And some of them became my friends, and they always write me on Facebook from Germany, Sweden, or Norway, that they are happy and that they will never forget us. And I think that helps someone less fortunate than me, make my heart full of joy and happiness. And I hope an end of this brutality of our people, because I think it's enough. Thank you, ዊንቲ። ንህዝብኺ ተስፋ፣ ፍቕሪ፣ ሰላም ክነብር ስለ ትደልዮ፣ ንስኺ ኣብ ኤርትራ ዘይተወለድኪ ክንስኺ ግን ምእንቲ እቶም ዝስደዱ ዘለዉ፣ ዝሳቐዩ ዘለዉ ኣሕዋትኪ ትበኺን ትነብዕን ኣለኺ ማለት እዩ። And thank you. እግረ መገድና ብዛዕባ እስኪ ክሓተኪ፣ እንታይ ትገብሪ? ተማሃሪት ኢኺ መስለኒ ምሽ? እንታይ ትመሃሪ? ትምህርትን ኣክቲቪዝምን ከ ከመይ ጌርኪ ተተሓዝዮ? እወ፣ ተማሃሪት እየ and I will study law at University of Milano September because my dream is to be a lawyer and work in our country in the future. So ጠበቓ ክኾን ደልየ ማለት እዩ። And be a student and an activist at the same time is not easy, of course, but I think if you believe in something, you have to fight for it till the end. And I think it's the least I can do for our people and our country. No, thank you. ጠበቓ፣ ብንእሽተኺ ጠበቓ ናይ ህዝብኺ ኮይንኪ ትጣበቂ ኣለኺ። ዓቢኺ ተመሪቕኪ ኣብቲ ዝብጻሕ በጺሕኻ ጠበቓ ኮይንኪ ንኤርትራ ተገልግልሉ ግዜ ስጋብ ዝመጽእ ኸኣ ተስፋ ንገብር ማለት እዩ። ተስፋ ንገብር፣ እወ። ሕራይ ዊንታ፣ ብዛዕባ EYSC ክሓተኪ፣ መብዛሕትኡ ግዜ ኣብዚ ሶሻል ሜድያ ክንርእየኪ ከለና ዊንታ የማነ ወይ ከዓ ዊንታ EYSC። ሓቀይ ተጋጊ? እወ፣ ሓቅኻ፣ ጽቡቕ ኣለኻ። ስለምንታይ EYSC? Yeah, because I believe in Eritrean solution for Eritrean problems. ናትና ሽግር ንሕና ክፈትሖ ኣለና። And I am for political non-violence because I don't want to see my people dead in our country again after 30 years of war. And I think with the diplomacy and education, we can change our country, because our fight is not only to change a country, but also to change a mentality of the people, because after war, it will be the same again. But to change a country with diplomacy and education, we can also change the people. ሕራይ ዊንቲ፣ ሕጂ ኣብ ምልስ ኢልና ናብዚ ናይ ደለይቲ ፍትሒ ካምፕ ወይ ከዓ ብሓፈሽኡ እውን ከም ህዝቢ ኤርትራ እቲ መንእሰይ ኣብ ዲያስፖራ ዘሎ ብሕልፊ ከም ንሪኦ ዘለና ብሓሳባት ብስትራቴጂ ይፈላለ እሞ ቁሩብ ዘይምርድዳእ ኣሎ፣ ዲፍራግመንትድ ኮይና ኣለና ገለ። ብናትኪ ኣተሓሳስባ ወይ ብናትኪ ርእሲ፣ ከም ዝርእየኪ ከዓ ለባም መስተውዓሊት ኢኺ ዊንቲ እሞ እንታይ ምበልክና እስኪ ብሓፈሽኡ ንህዝቢ ኤርትራ ንመንእሰይ ኣብ ዲያስፖራ ዘሎ? እወ፣ yeah, we have to be united with love and respect each other and not to fight each other or insult each other, because we have to think about our people and our country, because are dying every day, everywhere, and no more revenge between the parties, because of course I am EYSC, he is EYSNS, EMC, et cetera, PFDJ, YPFDJ. But we have the same goal, so ኤርትራ ናትና ኢና፣ ንሕና ኤርትራውያን ኢና። So our dream is just to see our people free and our country free. And we have all different point of view, but we have to respect each other and with discipline, diplomacy, and education, we can change a country. ሕራይ፣ የቐንየልና ዊንቲ፣ ናይ ብሓቂ ጽቡቕ መልእኽቲ። Thank you, ዮኒ። ሓንቲ ኸኣ እግረ መገደይ ንዓኺ ብሕልፊ ከምቲ ዓንተቦይ ጥቕስ ዘበልክለይ ብባሕሪ፣ ብሊብያ፣ ብሜዲተራንያን፣ እዚ ኩሉ ባሕሪ ሰጊሮም ብዙሓት ይሞቱ። ገለ ኸኣ ይሰግሩ፣ ኣብ ዓዲ ጥልያን ይቕመጡ። ኣብ ዓዲ ጥልያን ዝኣተዉ መንእሰያት ዘለዎም መነባብሮ እንታይ ይመስል? ብዓይንኺ ንስኺ ርኢኽዮ ኢኺ፣ ብተፈላለየ ኣጋጣሚ እውን ከም ዝነገርክኒ፣ ዋላ ብዙሓት እውን ከም ዘዕልሉሉ፣ ትሕግዝዮም፣ ምስ መሓዙትክን ምስ ብጾትክን ኮንኪ መግቢ፣ ክዳውንቲ፣ ገለ ዝተኻእለኩም ትገብሩ። ሕጂ ነዚኦም ስደተኛታት እዚኦም ምናልባት ክተመሓላልፍሎም ትደሊ መልእኽቲ እንተልዩ መጀመርያ፣ ድሕሪኡ ከዓኒ ኣብ ውሽጢ ዓዲ፣ ኣብ ሱዳን፣ ዝተፈላለየ በረኻ፣ ሕጂ ብባሕሪ ሰጊሮም ናብኡ ንክመፁ ዝደልዩ ከዓ መንእሰያት ኣለዉ። ነዚኦም ከዓ ብኻልኣይ፣ መጀመርያ ነቶም ኣብ ዓዲ ጥልያን ዘለዉ፣ ብድሕሪኡ ከዓ ነዞም ብድሕሪት ዘለዉ ሲ እንታይ ምበልክዮም ዊንታ? እወ፣ ኣጆኹም ጥራይ፣ በብዘለናዮ፣ one day everything will be okay and never lose the hope. And I wish all the best for my people inside and outside the country. I wish, my dream is just to see the smile on the face of my people and no more tears and no more suffer. And my wish is just to see our Eritrea after the dictatorship, the best place to live. And for our youth, Eritrean youth, ኣጆኹም and ኣብ ጎንኹም ኣለና። Thank you. ክነግረኪ እንዶ፣ ደርፊ ከዓ ትፈትዊ ኢኺ መስለኒ ብዙሕ፣ ብሕልፊ ኣብ ዓዲ ጥልያን ኢኺ ተወሊድኪ ዓቢኺ፣ ግን ትግርኛ ደርፊ ትፈትዊ፣ ሙዚቃ እውን ትፃወቲ ኢኺ መስለኒ፣ ሰሚዐ ኢለ። እወ፣ እወ፣ ይፈትን እየ። ሕራይ። መን እዩ ናትኪ ፌቨሪት ናይ ትግርኛ ደራፋይ? Yeah, my favorite singer of all the time is the one and the only Abraham Afwerki. I also love Yemane Baria, of course, but Yemane Baria is the legend, I think. Okay. And about Abraham Afwerki, I love all his songs, but my favorite song of him is ሰማይ ፍሽኽታ ኣመለይ. With strong message of hope, especially for the Eritrean youth. And thank you so much, Yonas. እሞ ነዛ ደርፊ እዚኣ ክንጋብዘልኪ ንሰማዕትኺ ፍቓደኛ ኢኺ ምሽ? ጋብዘልኪ ዶ ብሽምኪ? Sure. Sure. እወ፣ sure. እሞ ቅድሚ ምፍናውና ምናልባት ትብልዮ እንተልዩ፣ ኣነ ዳርጋ ኣብ ሕቶታተይ ኣብ ምውዳእ እየ እሞ ክተመሓላልፍዮ ትደልዪ መልእኽቲ ከማኺ ደቂ ኣንስትዮ ተቓለስቲ ኤርትራውያን ኣዴታት ገለ? Okay, ኣጆኹም ኣጆኽን። I wish ሰላም ራህዋን ህዝቢ ኤርትራ, and we will see the peace in our country. Thank you so much. የቐንየልና ዊንቲ። ንሕና ድማ ሬድዮ EYSC፣ ኣባላት EYSC ብሓፈሽኡ ዕድሜና ኣኽቢርኪ ናብዚ ነዚ ዝርርብ ክትብና ናብዚ ስለ ዝመጻኺ ብልቢና ነመስግን። እንኳዕ መጻኽና፣ እንኳዕ ንኤርትራ ከዓ ተወለድክያ። መበል ሳልሳይ ዓመት ናይ ናብ ቃልሲ ዝተጸንበርክሉ መዓልቲ ምኽንያት ብምግባር ኢና ከዓ ሎም መዓልቲ ነዚ ዲስከሽን ክንገብሮ መሪጽና እሞ ብጣዕሚ ኢና ነመስግነኪ ዊንታ። ከማኺ ከዓ ኣሽሓት ተወለዳ። Thank you so much, Yonas and Radio EYSC. Thank you so much. No to dictator! Basta dittatura! Basta dittatura! Basta dittatura! Basta dittatura! Basta traffico di organi in Sinai! ዊንታ። ስለ ኣሕዋትኩም፣ ስለ ኣሕዋትኩም፣ ስለ ደቅኹም፣ ስለ ደቅኹም፣ ስለ ዓድኹም፣ ስለ ዓድኹም። Down, down, dictator! ዊንታ ንብዓታ እንዳወረረ እንዳወረረ፣ ልሳና ኣደዳ እንዳገዓረ፣ ኣሳንያቶ ብሓንሳብ ነቲ ንብዓታ ዝምስክሮ ጓሂን ሕርቃንን ልባ ዝጸወሮ። Basta queste tragedie in Lampedusa! Basta la tragedia in Lampedusa! Aboliamo la legge Bossi-Fini! Aboliamo la legge Bossi-Fini! Basta dittatura! Basta dittatura! ይኣክል! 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 እቲ ፍትሒ ትደልየሉ፣ ንስለ ወገና ብዓውታ ትጭድረሉ፣ ድምፂ ዘኾና ነቶም ድምፂ ኣልቦ፣ ነጎዳ ልሳና ኩሉ ዘይጠግቦ፣ ዊንታ ሓበን ህዝባ፣ ንኡስ ዕድመ በራኽ እምባ። Down, down, ኢሳያስ! Down, down, ኢሳያስ! እዋን ፍትሒ! ፍሽኽታ መለይ፣ ኩሉ ጸረ ፍሽኽታ መለይ፣ ፍሽኽታ መለይ፣ ይጥዓም ይሕሰም ፍሽኽታ መለይ፣ ፍሽኽታ መለይ፣ ኣይሕለልን ክሳብ ዝሰምረለይ፣ ፍሽኽታ መለይ፣ ስዕሩ እምበር ኣይስዕርን ጸገመይ፣ ዘመስሊ ሕጉስ ዝዕገስ እዩ ሓያል፣ ዘዋህሊ ለባም ይኣኽሊ ምባል፣ ዝፈልጥ እዩ ሃብታም ክበሃል ሰሚዐ፣ እንተስ ኣሚነሉ እንተስ ክጸናናዕ ግን ተሰማሚዐ፣ ደሓን ክሓልፍ እዩ እንዳበሉኒ እኳ ብዓይነይ ርኤ፣ ኣቤት በክንደይ ድዩ ሓሊፉ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝሰምረለይ፣ ይጥዓም ሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝኾነለይ፣ ፍሽኽታ ኣመለይ፣ ስዕሩ እምበር ኣይስዕርን ጸገመይ። ኩሉ ሓላፋይ ኢለ ገሚተ፣ ኪኖ ጋሻ ውሕድ ጠሚተ፣ ጽዕር ኣለኹ ብተስፋ ነዛ ሕማም እዋን ክሓልፋ። እጽዕር ኣለኹ ብዓቕመይ፣ ካልስስ መናብርተይ ናይ ቀደመይ። ንግዚኡ እኳ እንተሓየለኒ፣ ስዕሮ እምበር ኣይስዕረኒ ጸገመይ። እወ ምዃን ሕስብ ተበልክዎ፣ ስፍሓት ህይወት ከም ዝተረዳእክዎ፣ ነቲ ጽቡቕ ዝበለጸ ኣለዎ፣ ነቲ ሕማቕ ዝበኣሰ ኣለዎ፣ ነቲ ጣዕሚ ዝጠዓመ ኣለዎ፣ ነቲ ሕሰም ዝመረረ ኣለዎ። ጫፍ ጽቡቕን ሕማቕን ዓቂነ፣ ከለልዮ ዋላ እንተፈቲነ፣ ኣበይ ከይክእሎ ኣነ ሰብ ዝኣነ። ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፈገግታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝምሰለለይ፣ ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ዓለም ከም ባሕርያ ከም ዝበሃል፣ ክሕምብስ ዘይክእል ንኸይጥሕል፣ ሓቢርና ዶ ጸገምና ነቃልል፣ ክንባልሓት ዝያዳ ክንጋደል፣ ስለቲ ሽግር ትወልዳ ንጥበብ፣ ብኣካል ብመንፈስ ንራኸብ፣ ህይወት ከነመሓሽ ክንላዘብ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝምሰለለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ፣ ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ክሳብ ዝኾነለይ፣ ክሳብ ዝሰምረለይ፣ ውቅያኖስ እዩ ዓቕለይ፣ ትዝፉ እዩ ጠመተይ፣ ኣይዕገትኒ ሰማይ እዩ ደረተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ኣይጽንቀቕን እዩ ሓይለይ፣ ትዝፉ እዩ ጠመተይ፣ ኣይሕለልን ሰማይ እዩ ደረተይ። ሰማይ፣ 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 ሰማይ እዩ ደረተይ። ሰማይ መሬት ክሳብ ዝኾነለይ ክሳብ ዝሰምረለይ ኣይጽንቀቕኒ ሓይለይ ትስፉ እዩ ጠመተይ ኣይሕለይ። ክቡራት ሰማዕትና፣ ናይ ሎሚ መደብና ኣብዚ ዛዚምና ኣለና። ኣብ ቀጻሊ መደብና ስጋብ ንራኸብ ሰላም ቅነ። ሰማይ ሰማይ ሰማይ።